ሰላም ዝኸበርኩም ተኸታተልቲ ቤን ቲቪ፣ ንሎሚ ዓርቢ 15 ጥሪ ዝተዳለወ ዕለታዊ ዜናታት ሒዘልኩም መፂአ ኣለኹ። ከም ወትሩ ንኽትከታተሉና እንዳዓደምኩ ብቐዳምነት ኣርእስተ ዜና። ቁጠባ ኢትዮጵያ ምጉዳል ሚዛን ንግድን ናህሪ ሸርፊ ወፃእን ኣርእዩ። ከም ዝነጸጎን ካልእን ዝድህስስ ዜናታት ሒዘልኩም መፂአ ኣለኹ። ሰናይ ናይ ምክትታል ግዜ እንዳተመነኹ፣ ኣብዛ ቻናል ድማ ናይ ወትሩ ተኸታተልቲ ንኽትኮኑ ሳብስክራይብ ክትገብሩ ብኽብሪ ይዕድመኩም። ቁጠባ ኢትዮጵያ ምጉዳል ሚዛን ንግድን ናህሪ ሸርፍን ወፃእን ኣርእዩ። ኣብዚ ሕጂ እዋን 1 ዶላር ብ39.47 ብር ብወግዓዊ ናይ ባንክ ሸርፊ ዶላር ኮይኑ፣ ብልሙድ ጸሊም ዕዳጋ ተባሂሉ ኣብ ዝጽዋዕ ሸርፊ ድማ 1 ዶላር 55 ብርን ልዕሊኡን ከም ዝኾነ ይዝረብ። ብፍላይ እታ ሃገር እቲ ናይ ባንክ ሸርፍን ኣብ ጸሊም ዕዳጋ ዘሎ ዋጋን ንምቕራብ ጻዕሪ ኣብ እትገብረሉ እዋን፣ ኣብ መንጎ ጸሊም ዕዳጋን ስሩዕ ሸርፊ ዶላርን ኣብ ዘሎ ኣፈላላይ 16 ብር ልዕሊኡን ምዃኑ ስግኣት ኣሕዲሩ ይርከብ። ኣብዚ ቅነ ዋጋ ሸርፊ ዶላር ክንህር ዝኸኣለ ብምኽንያት እቲ ኣብ ትግራይ ዝተወልዐ ኲናት እታ ሃገር ብዘጋጠማ ዘይምርግጋእ ከም ዝኾነ ክኢላታት ስነ ቁጠባ እንተገለጹ እውን፣ ዋጋ ብር ምስ ዶላር ኮነ ካልኦት መተዓዳደጊ ገንዘብ ዘሎ ዋጋ ከዳኽም ከም ዝጸንሐ ይዛረቡ። እዚ ጸገም ብፍላይ ምስቲ ኣብታ ሃገር ዘሎ ጉድለት ሚዛን ንግዲ ዝተሓዘ ከም ዝኾነ የረድእ። ኣብታ ሃገር ዘሎ ዝንቡዕ ስርዓት ዕዳጋ፣ ብፍላይ ድማ ኣብ መንጎ ንግዲ ወፃእን ኣታውን ዘሎ ዘይምጥጣን ሕፅረት ሸርፊ ወፃኢ ክጋድድ ምኽንያት ኮይኑ እዩ። እዚ ዘሕደሮ ጸቕጢ ልዑል ስለ ዝኾነ ድማ ብርክት ዝበሉ ፋብሪካታትን ኢንዱስትሪታትን ብምሉእ ዓቕሞም ከፍርዩ ኮነ ህልውንኦም ከረጋግጹ ኣይከኣሉን። ኢትዮጵያ ካብ ንግዲ ወፃኢ፣ ልቓሕ ረድኤትን ካብ ሃገራት ወፃኢ ብዝለኣኽ ገንዘብ ሬሚታንስ እትረኽቦ ገንዘብ ተኣኪቡ ኣታዊ ንእትገብሮ ንግዲ ካብ ዘድልያ ገንዘብ ኣዝዩ ዝነኣሰ ከም ዝኾነ በዓል ሞያ ፋይናንስ ምምሕዳርን ስነ ቁጠባን ኣቶ ዓብዱለማን መሓመድ ይዛረብ። እታ ሃገር ሰንከልከል ካብ እትብለሉ ጉድለት ሚዛን ንግዲ ብተወሳኺ ወታደራዊ ግጭትን ዘይምርግጋእን ክፍጠር እንከሎ፣ መንግስቲ ሸርፊ ወፃኢ ስለ ዝደሊ ናይ ቀረብን ድሌትን ኣፈላላይ ከም ዝፈጥር ይግለጽ። ብፍላይ ኣብ ዝሓለፈ ወርሒ ኣብ ጸሊም ዕዳጋ ዘሎ ሸርፊ ወፃኢ ኣዝዩ ክውስኽ ተራእዩ። ናይዚ ምኽንያት ኣብታ ሃገር ዘሎ ግጭትን ዘይምርግጋእን ከም ዝኾነ ይእመን። መንግስቲ ንዝወሰዶ ወታደራዊ ስጉምቲ ዶላር ስለ ዝደሊ፣ መንግስቲ ወፃኢ ዝገበሮ ዶላር ንኻልኦት ናይ ኣታዊ ንግድታት ስለ ዘውዕል፣ እቲ ሕፅረት ክጎልሕ ይገብር። በዚ ምኽንያት ነጋዶ ዶላር ካብ ባንኪ ዝረኽብሉ ዕድል ስለ ዝጸብብ፣ ቅድም ኢሉ ንነጋዶ ዝቐርብ ወግዓዊ ዶላር እውን እኹል ስለ ዘይከውን፣ ዓብዪ ሕፅረት ከጋጥም ከም ዝኽእል እቲ በዓል ሞያ የረድእ። ኣብ ሓያሎ ከባቢታት ትግራይ ብሓይልታት ምክልኻል ትግራይ መጥቃዕቲ ተገይሩ። ኣብዚ ሰሙን እዚ ሓይልታት ምክልኻል ትግራይ ኣብ ብርክት ዝበሉ ከባቢታት ትግራይ መጥቃዕቲ እንዳካየደን ዓወታት እንዳመዝገበን ከም ዘሎ DW ኢንተርናሽናል ሚድያ ካብቲ ግንባር ዝተረኸበ ጸብጻብ ክብል ኣስፊራ። ኣብ መንጎ እንዳባጉናን ዓዲ ገብሩን እትርከብ ደብረ ኣባይ ኣብ ዝተባህለ ቦታ ብዝተገበረ መጥቃዕቲ ክልተ ሻለቃ ሓይሊ ሙሉእ ብሙሉእ ከም ዝተደምሰሰን ብርክት ዝበለ ወታደራዊ ዕጥቂ ከም ዝተማረኹን እቲ ብህይወት ዝወፀ ድማ ናብ ኩሉ ኩርናዓት ከም ዝተበታተነ ገሊጻ። ኣብ ምዕራብ ወለጋ ድማ ምስቲ ብኦነግ ሸኔ ዝፍለጥ ንናጽነት ኦሮሞ ዝቃለስ ዕጡቕ ሓይሊ ከቢድ ኲናት ይካየድ ከም ዘሎ ይፍለጥ። መንግስቲ ኢትዮጵያ መዓልታዊ ዝህቦ ዘሎ መግለጺታት ዓወታት ከም ዝተጎናጸፈ ይገልጽ እኳ እንተሃለወ፣ ብኣንጻር እዚ ግና ብዘይካቲ ኤርትራውያን ዝበዝሐ ኣሃዱታት ብምስላፍ እትሳተፎ ዘላ ኲናት ትግራይ ብምዕራብ ምስ መንግስቲ ሱዳን ዲጋ ተሃድሶ ኣብ ዝርከቡ ክፋል ቤኒሻንጉል ጉሙዝን ምዕራብ ወለጋን ናይ ክልል ኦሮምያን ድማ ናይ ብሄር ግጭታት እናሓየለ ይመጽእ ከም ዘሎ እዩ ዝእንፍት። ኣቦይ ስብሓት ነጋን ኣባይ ወልዱን ሓዊሱ ብገበን ጠርጢረዮም ዝበሎም 20 ኣመራርሓ ህወሓት ናብ ቤት ፍርዲ ቀሪቦም። ኣቦይ ስብሓት ነጋን ኣባይ ወልዱን ካልኦት ጥርጡራት ዝበሎም 20 ኣመራርሓ ላዕለዎት ሓለፍቲ ህወሓት ሎሚ ናብ ቤት ፍርዲ ከም ዝቐረቡ ማዕከነት ሃገር ሎሚ ኣፍሊጣ። ማእኸላይ ቤት ፍርዲ ፌደራል ኣራዳ ምድብ መጋባእያ ሎሚ መዓልቲ ዝቐረቡ ኣመራርሓ ህወሓት ካብ መንጎ ዝነበሩ ኣቦይ ስብሓት ነጋ፣ ኣቶ ኣባይ ወልዱ፣ ዶክተር ኣብርሃም ተኸስተን ወይዘሮ ቅዱሳን ነጋን ይርከብዎም። መርማሪ ፖሊስ ሎሚ መዓልቲ ንመጀመርታ ግዜ ቤት ፍርዲ ንዝቐረበሉ 20 ተጠርጠርቲ ዝበሎም ናይ 14 መዓልታት ግዜ ምርመራ ሓቲቱ። ፖሊስ ብመሰረት ዝሓተቶ ድማ ቤት ፍርዲ ከም ዝፈቐደ ተገሊጹ። ፌደራላዊ መንግስቲ ብምስምስ ምኽባር ሕጊ ኢሉ ኣብ ክልል ትግራይ ዝኣወጆ ወራር ብብዙሕ ሜድያታት ክንቀፍን ዝጸንሐ ዋላ እኳ እንተኾነ፣ እቲ ግጭት ፈኸም እንዳበለ ናብ መላእ ኢትዮጵያ ይልሑኽ ከም ዘሎ እዮም ተንተንቲ ዝዛረቡ። ሱዳን ምስ ኢትዮጵያ ዘዋስና ኣብ ክፋል ምብራቓዊ ኣልገዳርፍ ኣብ ዝተባህለ ቦታ ናይ በረራ እገዳ ኣቐሚጣ። ወሃቢ ቃል ሲቪል ኣቪዬሽን ሱዳን ኢብራሂም ኣድላን ንማዕከናት ዜና ሱዳን ኣብ ዝሃቦ መግለጺ፣ ናይ ዝኾነት ዓዲ ኣየር ብዶባት ሱዳን ጥሒሳ ትኣቱ ስጉምቲ ከም ትወስድ ኣፍሊጡ። ሚኒስትሪ ጉዳያት ወጻኢ ሱዳን ኣብ ዘውጽኦ መግለጺ እውን፣ ብክልል ኣምሓራ ናይ ኢትዮጵያ ዕጡቓት ዶብ ጥሒሶም ብምእታው መጥቃዕቲ ከም ዝፈጸሙ ብምኽሳስ፣ ብዙሕ ሳዕቤን ከኸትል ከም ዝኽእል ኣጠንቂቖም። ቁጽሮም ዘይተፈለጠ ሓይልታት ኢትዮጵያ ኣብቲ ከባቢ ክንቀሳቐሱ ከም ዝረኣዩ ነቶም ነበርቲ ጠቒሶም። ብዘይካዚ እውን ሓለፍቲ ሚኒስትሪታት ሱዳን ዝርከብዎም ዝተፈላለዩ ሰበ ስልጣን ሱዳን ናብ ጎረባብቲ ሃገራት ናይ ስራሕ ምብጻሕ የካይዱ ከም ዘለዉ እቲ ዜና ወሲኹ የረድእ። ብፍላይ ብዛዕባ እዚ መሬተይ ትብሎ ከባቢታት ምስ ኢትዮጵያ ወታደራዊ ጎንጺ ተኸቲሉ ጉዳይ ግድብ ህዳሰ እውን ማዕለቦ ዘይረኸበሉ ኮይኑ ይርከብ። ኣዛዚ ኮማንደር ሰራዊት ሱዳን ዝኾነ ሌተናንት ጀነራል ኣብደል ፈታሕ ኣል ቡርሃን ዝተመርሐ እዚ ልኡኽ ኣብቲ ከባቢ ምስ ዝርከቡ ኢታማጆር ሹም እታ ሃገር ሓዊሱ ብርክት ዝበለ ላዕለዎት ወታደራዊ መራሕቲ ከም ዝዘተየ ኣብ ናይ ትማሊ ዜናና ጸብጺብና ከም ዝነበርና ዝዝከር ኮይኑ፣ ኣብቲ መገሽኡ ምስዚ ዶባዊ ወጥሪ ተዛሚዱ ሓይልታት ሱዳን ዝኸፈልዎ ዘለዉ መስዋእትን ብምንኣድ ብዕጡቓት ኢትዮጵያ ንዝመጾም ዝኾነ ዓይነት ወራር ንኽምክቱ ድሉዋት ከም ዝኾኑ ገሊጹ። ሰሜን ኮርያ ሓድሽ ካብ ሳብማሪን ዝውንጨፍ ሚሳኤል ምምዕባላ ኣፍሊጣ። ኣብ ዓለም ካብ ዝርከባ ኣጽዋራት ዝሓየለ ምዃኑ ዝገለጸቶ ብዓይነቱ ሓድሽ ዝኾነ ካብ ሳብማሪን ዝትኮስ ባሊስቲካዊ ሚሳኤል ከም ዘማዕበለት ብወግዒ ኣፍሊጣ። ኣብቲ መራሕቲ እታ ሃገር ኪም ጆንግ ኡን ዝተዓዘቦ ወታደራዊ ምርኢት ብርክት ዝበለ ሚሳይላት ቀሪቡ ምንባሩ ማዕከን ዜና እታ ሃገር ጸብጺባ። እቲ ናይ ወታደራዊ ዓቕሚ ምርኢት ምሩጽ ፕሬዚደንት ጆ ባይደን ስልጣን ቅድሚ ምርካቡ ቅድሚ ሒደት መዓልታት ዝካየድ ዘሎ ኮይኑ፣ ኪም ጆንግ ኡን ኣብ ዝሓለፈ ሰሙን ኣሜሪካ ዝዓበየት ጸላኢት ሃገራ ምዃና ተዛሪቡ ነይሩ። እቲ ብመራኸቢ ብዙሃን እታ ሃገር ዝተዘርግሐ ስእልታት ብውሕዱ ኣርባዕተ ጸሊምን ጻዕዳን ዝሕብሩ ዓበይቲ ሚሳይላት ተራእዩ። ተንተንቲ ከም ዝገለጽዎ፣ እቲ ኣጽዋር ቅድሚ ሕጂ ተራእዩ ዘይፈልጥ እዩ ክብሉ ይገልጹ። ኪም ጆንግ ኡን ነቲ ኣጋር ሰራዊት ኣጽዋርን ታንክታትን ዝቐረበሉ ወታደራዊ ምርኢት ኣብ ዝዕዘበሉ ዝነበረ እዋን ተሓጒሱ ኢዱ ከመወዛውዝ ተራእዩ። እቲ ካብ ዓለም ዝሓየለ ብረት ካብ ሳብማሪን ዝውንጨፍ ባሊስቲካዊ ሚሳኤል ሓደ ድሕሪ ካልእ ናብ መድረኽ ይኣቱ ኣሎ። እዚ መርኣያ ዓቕሚ ሰውራዊ ሰራዊት እዩ ኢሉ። ኣብቲ ብሓሙስ ዝተኻየደ ወታደራዊ ምርኢት፣ እቲ ኣብ ዝሓለፈ ጥቅምቲ ቀሪቡ ዝነበረ ካብ ኣህጉር ናብ ኣህጉር ዝውንጨፍ ባሊስቲካዊ ሚሳኤል ንምርኢት ኣይቀረበን። እቲ ዓርሞሸሽ ብረት ኒውክሌር ተሰኪሙ ኣብ ዝኾነ ክፋል ኣሜሪካ ክሃርም ዓቕሚ ከም ዘለዎ እዩ ይእመን። ኪም ጆንግ ኡን ኣብ ዝሓለፈ ሰሙን ኣብ መዕጸዊ ናይቲ ኣብ ነፍሲ ወከፍ 5 ዓመት ዝካየድ ጉባኤ ሰልፊ ሰራሕተኛታት ኣብ ዘስምዖ መደረ፣ ኣሜሪካ ዝዓበየት ጸላኢት ሃገሩ ብምዃና ብምግላጽ፣ ዋሽንግተን ኣብ ልዕሊ ፒዮንግያንግ ዘለዎ ፖሊሲ ክትቅይር ትጽቢት ከም ዘይብሉ ተዛሪቡ ነይሩ። ንሱ ወሲኹ፣ ሰሜን ኮርያ ኒውክለራዊ ኣጽዋራታን ወታደራዊ ዓቕማን ከተደንፍዕ ምዃና ተመባጺዑ እዩ። ቦቢ ዋይን ሰብ መዚ ንዝገለጽዎ ውጽኢት ምርጫ ኡጋንዳ 2021 ነጺጉ። እቲ ዝተዋህበ ድምጺ ሙሉእ ንሙሉእ ከም ዘይተቖጸረ ኮሚሽን ምርጫ ክገልጽ እንከሎ፣ ኣብቲ ኣፈናዊ ውጽኢት ግን ፕሬዚደንት ዩዋሪ ሙሴቬኒ ይመርሕ ከም ዘሎ ዘርኢ ኮይኑ እዩ። ትማሊ ዝተኻየደ ምሃብ ድምጺ ኣብ ታሪኽ ኡጋንዳ እቲ ዝኸፍአን ልዑል ምትላልን ጎንጽን ዝተመልአ ምንባሩ ዝገልጽ ቦቢ ዋይን፣ እቲ ቃልሲ ገና ይጅምር ኣሎ ካብ ምባል ወጻኢ ዝርዝር ሓበሬታ ኣይሃበን። መንግስቲ ግን እቲ ምርጫ ሰላማዊ ምንባሩ ይገልጽ። ካብ ኮሚሽን ምርጫ ኡጋንዳ ዝወጽእ ኣፈናዊ ውጽኢት ከም ዘመላኽቶ፣ ፕሬዚደንት ዮሪ ሙሴቬኒ ልዕሊ 60 ሚእታዊት ረኺቡ ኣሎ። እቲ ፕሬዚደንት 1,536,205 ድምጺ ወይ ከኣ 65.2 ሚእታዊት ብምርካብ ይመርሕ ዘሎ ኮይኑ፣ እቲ ካልኣይ ሮበርት ኪያጉላያኒ ቦቢ ዋይን ድማ ብ647,146 ድምጺ ብ27.39 ሚእታዊት ድምጺ ብምርካብ ኣብ ካልኣይ ደረጃ ከም ዝርከብ ሓበሬታ ኮሚሽን ምርጫ የመልክት። ትገልጽ። እዚ ውጽኢት ካብ ልዕሊ 8310 ነቑጣታት ምርጫ ክእከብ እንከሎ፣ ኣብ መላእ እታ ሃገር 34,684 ነቑጣታት ምርጫ ኣለዉ። ኣብዚ ሕጂ እዋን ሰራዊት እታ ሃገር ድማ ንመንበሪ ገዛ ቦቢ ዋይን ከቢቡ ይርከብ። ብመሰረት ሕጊ ኡጋንዳ፣ ምርጫ ምስ ተኻየደ ኣብ ውሽጢ 48 ሰዓታት ኮሚሽን ምርጫ ካብ ኩሎም ግዝኣታት ድምጺ ኣኪቡ ውጽኢት ከፍልጥ ኣለዎ። ኣብዚ ሰሙን ብመሰረት ሰብ መዚ እታ ሃገር ማሕበራዊ ሜድያ PVN ክዕጾ ዝሃብዎ መምርሒ፣ ኩሎም ዓይነት ማሕበራዊ ሜድያታት ተዓጽዮም ይርከቡ። ዝኸበርኩም ተኸታተልቲ ቤን ቲ